ዝግተር ነጎዳ ኣይንጎድ ንሃገረይ ዘይብል ኣይወለድ። ኣብ ሓደ ሰሚሮም ዘይምክቱ ንደርጋዊ ወራር ዘይዘብጡ። ህርፋን ሽመት ገንዘብ ዓሚትዎም ንህዝብና ንሓባር ዘይፈልጡ ንውልቃዊ ጉጅላዊ ረብሓ ክቡር ህዝቢ ሃገር ዝሻየጡ ገዲዶማ ሰብኡት ናይ ምድሪ ቤት ክሳድ ሓዎም ብጎዲም ዝሓርዱ። ደም ነቢዓ ኣዴና ኤሪትራ ተሓቑኑ ኩሎም ዝወለዱ። ደም ነቢዓ ኣዴና ኤሪትራ ተሓቑኑ ኩሎም ዝወለዱ። ተወፍዮም ንዝሓለፉ ደቃ ናይ ዘለኣለም። ኣብ መወዳእታ በኺት፣ ራብዓይ ፓናሊስት ኣብዚ ኣሎ ማለት እዩ። በኺት ዕድል ክበካ፣ ዝያዳ ነብስኻ እውን ከተላሊ ተደሊኻ፣ ባይታ ንዓኻ፣ ብድሕሪኡ መድረኽ ንዓኻ እውን። ኦኬ፣ ታንክ ዩ። ኣብዚ ኣለዉ ዝፈልጡኒ ብዙሓት ማለት እዩ፣ ዘይፈልጡኒ ከዓ ኣለዉ። ብመጀመርያ ብጣዕሚ ተሓጒሰ ኣለኹ ናብዚ ናይ ስኒት ሲምፖዚየም ብምዕዳምኩም። I wish I could participate in person. In person እንተዝኸውን ኣብኡ ፅቡቕ ነይሩ። ተዓዲመ ቀደም ነይረ፣ ዓዲሞምኒ እዮም፣ ግን ኣጋጣሚ ኮይኑ ቁርብ ስራሕ ተዋሂቡኒ ንፅባሕ ማለት እዩ። ስለዚ ናብኡ ክመፅእ ኣይከኣልኩን። ዝሳተፍ ብጣዕሚ ፅቡቕ ነይሩ። ስለዚ ሽመይ ከምቲ ዝረኣኹሞ በኺት ጂኒ እየ ዝበሃል። እቲኣ ጂ ናይ ጣልያን ስለ ዝኾነት እያ እምበር ጃይ ክትከውን ነይርዋ ማለት እዩ ብእንግሊሽ ተትኸውን። ግን ብክስታይ ስለ ዝለመዱ ጣልያን ስለ ዝተማሃረ ብኸምኡ እቲ ጂኒ ኮይኑ፣ በኺት ጂኒ እየ ዝበሃል። ግን ኣቦይ ክልተ ዳብል ሽም እዩ ዘለዎ፣ ናይ ጣልያን ኣለዎ፣ ኣንሰልሞ እዩ። ሕጂ ክልቲኡ እዩ ዝወስድ እሱ፣ ኣንሰልሞ ጂኒ እዩ ዝብል። ኣነ ከዓ ጂኒ ጥራሕ ወሲደ ነዊሕኒ ኢለ። የሕዋተይ ከዓ ኣንሰልሞ ዝወሰዱ ኣለዉ፣ ካልኦት ከዓ ክልቲኡ ብሓንሳብ ዝወሰዱ ኣለዉ ማለት እዩ። ስለዚ ፋሕፋሕ ዝበለ እቲ ኣሽማትና። ካልእ መዓልቲ እውን ክንዛረብ ንኽእል ኢና ከመይ እቲ ኣሽማትና ኩናማ። ስለዚ anyway thank you ክብል ደሊ። ብዙሓት በዓል ስራጅ፣ ከውሰር ከዓ እቲያ ዝዓበየት ሓፍትና ማለት እዩ። ብዙሕ ነገር እያ ተሓጋገዘና ነይራ። ስለዚ ከመስግና እውን ደሊ። እቲ ናተይ ክስታይ እንታይ እዩ? Lack of common understanding about Eritrean nationhood እዩ ዝብል። ሕጂ ኣብዚ ክርዳእና ዘሎ እቲ ኔሽንሁድ ናይ ኤርትራ ዘይቅበሎ ሰብ የለን፣ ኣይነበረን ቀደም ማለት እዩ። ከም ኔሽን ሲ ተቐቢሉ እዩ ኩሉ። ኣጋጣሚ ኮይኑ ግን በዚ ሕጂ ዘሎ ኩነታት እዩ እቲ ኮንፊውዥን ዘምፅኣልና ማለት እዩ። እቲ ኮንፊውዥን ከምቲ ክገልፅዎ ፀንሑ፣ እቲ ኣብ ዓድና ዘሎ ሲስተም እዩ ሓደ፣ ሓደ ካቲ ብከባቢና ዘሎ ጂኦፖለቲክስ፣ ብፍላይ ብዚ ኢትዮጵያ ዝመፀና ጉዳያት ማለት እዩ። ካልእ ከዓ ናይ ኢንዲቪጁዋልስ ፅልኢ ብሃይማኖት ድዩ ዋላ ብቋንቋ፣ ከምኡታት ነገራት ዝፍጠር ነገራት ስለ ዘሎ ብከምዚ መፂኡ ክብል ይኽእል እየ። እዚ ከዓ ከምዚ ዝተወሰነ ክፋል ናይቲ ሕብረተሰብና ስለ ዝኾነ ንዓይ ብዙሕ ኣይፍራሕንን እዩ። ኦፍኮርስ እንተሪኢኻዮ ናብቲ ካልእ ከይልሕም ንፈርሕ ኢና፣ ግን እንተዘይኮይኑ መብዛሕትኡ ግዜ ከምቲ ዝበሎ ብወገን በዚ ናይ ትግርኛ ተዛረብቲ ብወገን ትግራይን ኤርትራን ዝዛረብ ቋንቋ ትግርኛ ዝዛረብ ብኡ ስለ ዝመፅእ ዘሎ ቁርብ ናብቲ በዓል ዓፋር ድዩ ናብ በዓል ኩናማ ድዩ ናብ ናራ ከይልሕም እሱ ኢና ንፈርሕ። I hope doesn't go that way ክብል ይደሊ። ስለዚ ኣብቲ ኔሽንሁድ ክንዛረብ ከለና እዚ ከባቢ እዚ ካብ ቀደም እቲ ከም ኔሽን ነይሩ ማለት እዩ። ሓንሳ ሓንሳ እቲኦም ቀቢላታት ንኣብነት ከምቲ ቢጃ ክብሎ ፀንሐ፣ ቢጃ ይለዓል፣ ሽዑ ፓወር ምስ ረኸበ ነቲ ከባቢ ኩሉ ይቆፃፀሮ፣ ነቲ ካልእ ምስኡ ዘሎ ሕብረተሰብ ዓቂብዎ ፀንሕ፣ እንተዘይጥዒምዎ ከዓ ይድምሰስ፣ ናብ ካልእ ናብ ቦትኡ ይሕዝ ማለት እዩ። ስለዚ ኣብ ኩሉ ዝነበረ እዩ እዚ እምበር ኣብ ዝተወሰነ ቦታ ጥራሕ ኣይነበረን። ስለዚ ናይዚ ከባቢ ከምዚ ዓይነት ሙቭመንትስ፣ ከምዚ ዓይነት ኔሽንስ ነይሩ። ድሓር ካብኡ ሓሊፍካ እንደገና ነፍሲ ወከፍ ብሄር ነናቱ ስርዓተ ክብርታት፣ ነናቱ መንግስቲ፣ ነናቱ ክስታያት እዩ ነይርዎ። ሕጂ ንኣብነት ኩናማ እንተሪኢኻዮ ኣብቲ ከባቢኡ ቅድሚኡ እቲ ንጉስ ባዜን ዶ ገለ ዝበሃል ነገራት ነይሩ። ንኣብነት ሕጂ ኣብ ሱዳን ባዛ እዮም ዝብሉና፣ እቲኦም ትግሬ ኸ ንዓና ባዛ እዮም ዝብሉና፣ ካብቲ ባዜን ዝመፀ ማለት እዩ። ስለዚ ከምኡ ዓይነት ነጋውስ ነይሮም እዮም። እዚኦም ነጋውስ እዚኦም ብምሉእ እቲ ከባቢ ዝቆፃፀርዎን ዝነግሱን ዝነበሩ ነጋውስ ስለ ዝኾኑ ብኸምኡ ኢና ንፋለጥ ማለት እዩ። ግን እቲ ኩናማ ብዛዕባ ኩናማ ክንዛረብ ከለና እቲኦም ነጋውስ በዓል መን እዮም መፂኦም? ካብ ዝገርመኩም እቲ ብሂስትሪ ንፈልጦም ከይተረፍ ይትረፍ፣ ብሂስትሪ ዘይንፈልጦም ማለት እዩ። ኣብቲ ንዛረቦ ቋንቋ ይኹን ወላ ኣብቲ ደርፍታት ይኹን ወላ ኣብቲ ሽማት ይኹን ኣለውና። ብዙሓት እዮም እዚኦም። እንታይ ዓይነት ነጋውስ ከም ዝነበሩ ናይ ከምኡ ክስታያት ኣሎ። እዚ ንበዓሉ ካልእ ሪሰርች ስለ ዘድልዮ ኣብ ብዙሕ ገብረ ኣይብልን እየ። ግን ከም ኤርትራ ከም ናሽን ዝተፈልጠት ብፍላይ ኣብ ግዜ ጣልያን እዩ። እዚ ከዓ ጣልያን ክመፅእ ከሎ ናይቲ ሕብረተሰብና ብምሉእ እቲ ኣብ ኤርትራ ዝነበረ ሕብረተሰብ ናቱ ስርዓተ ክብርታት ድዩ ዋላ ኣብ ሰብ ዘለዎም ኣከባብራ ድዩ ብኸምኡ እዩ ክመፁ ዝኸኣሉ ማለት እዩ እምበር ኣይመንበርዎን ነይሮም ነዚኦም ሰባት ተሪኻዮም። ተቀዳዲሙ ከዓ ብናተይ ሓሳብ ማለት እዩ ነዚ ናይ ኤርትራውያን ስነ ልቦና ተረዲእዎ እዩ ዝኸውን እቲ ጣልያን ማለት እዩ። ኣግሬሲቭ ኣይነበረን ምስ መፀ። ክመፅእ ከሎ እውን ከምቲኦም ካልኦት ኣብ ብዙሕ ኩናት ኣይነበረን ኣብቲ ከባቢ እንተሪኢኻ። ምስ መፀ ዳርጋ ክሓቶም ይጀምሩ እቲ ዓድታት፣ ኣበይ ኢኹም ትነብሩ፣ እንታይ ይፅዋዕ እዚ ቦታ ኢሉ ሓቲቱ ነቲ ቦታ ከይተረፈ ሸሽሙ ይሂብዎ። ሕጂ ባረንቱ ክበሃል ከሎ ናይ ናራ ቋንቋ እዩ፣ እምባሬንኩ ማለት እዩ፣ ማይ ፃዕዳ ማለት እዩ። ግን ኣይቀየሮን፣ ጥራሕ እቲ ቋንቋ ስለ ዝጠፍኦ እምባሬንኩ ክብል ከሎስ ባረንቱ ዝበለ መሲልዎ ብከምኡ እዩ ባረንቱ ገይርዎ እምበር ካልእ ናቱ ሽም እኮ ምሃበ ነይሩ እንተዝደልዩ ማለት እዩ። ግን they were very systematic እዚኦም ሰባት ማለት እዩ። ብሰላም ክነብሩ ነቲ ኩነታት ርእዮም እዮም ከምኡ ገይሮም ክብል ይኽእል። ክመፁ ከለዉ እቲኦም ህዝብና ተቐባላይ ጋሽ ስለ ዝኾነ ተቐቢልዎም እዩ። ካብ ተቐበሎም ጣልያን ከዓ ቁርብ ሲስተማቲካሊ ደሓን ስለ ዝነበሩ ብኸምኡ እዮም ክፅግውዎም ፈቲኖም ማለት እዩ። ኣብዚ ኣብ ኩሉ እንተሪኢኻዮ ሲ ፒስፉሊ ከይዶም እዮም። ኣብ ዓሰብ ምስ ከዱ ዓሰብ እዮም ኢሎም፣ ማሳዋ ምስ ከዱ ማሳዋ እዮም ኣውፅኦምሉ። ምናልባሽ ኣብቲ ግዜ ቱርኪ ከምኡ ወፂኡ ነይሩ ክኸውን ይኽእል እዩ። ግን በዓል ቱርኪ ዋላ በዚ ክስታይ ወገን ብወገን ምዕራብ ክመፁ ከለዉ እውን ነይሩ እዩ። ምስ ኩናማ መዓት ኩናት እዩ ነይሩ። ኣብዚ ልዕሊ ኩናት ልዕሊ ኩናማ ዝተፈጥረ ኩናት ምስ ዝሓለ እሞ ምስ ከደ እዩ ናብ ተጋሩ ድዩ ናብ ዒላጉንደት ድዩ ስዒርናዮም ዝብሎ ዘለዉ እቲ ኩናት ዝሒሉ ምስ ከደ እዮም። እምበር እቲ ቀንዲ ዝጓጉዎ ዝነበሩ እቶም ኩናማ እዮም ማለት እዩ። ኣብ ናራን ኩናማን ኣብቲ ከባቢ ማለት እዩ። ስለዚ ከምዚ ናቶም ጥራሕ ጅግንነት ገይሮም ዝሓስብዎ ነገራት ስለ ዘሎ እዚ እውን ክዝረብ ይከኣል እዩ ደሓር ማለት እዩ። ግን ኣብቲ ናይ ጥልያን ከድህብ ከለኹ እቲ ኔሽን ህሹ እንዲ ተፈጢሩ እቲ ቀንዲ ሕጂ ክመፁ ከለዉ ከምኡ እዮም ገይሮም። ደሓር እቲ ዕስክርና ድዩ ዋላ እቲኦም ካብ ኩሉ ብሄር እዮም ተሓዋዊሱ ማለት እዩ። ዕስክርና ክወስድዎም ከለዉ ኣብዚ ምስ ከዱ እቲ ካብ ቀደም ዝነበረ እቲ ምፍልላጥ ትግርኛ መን እዩ፣ ትግረ መን እዩ፣ ኩናማ መን እዩ፣ ኣብኡ እዮም ምፍልላጥ ጀሚሮም ማለት እዩ። ሓደ ምዃኖም ካብ ሓደ ህዝቢ ካብ ኤርትራ ምዃኖም ካብኡ እዮም ተፈሊጦም ማለት እዩ። እዚ ብቀዳማይ ከምቲ ዝዛረቦ ዝነበርኩ እዚኣ ኤርትራ ትብል ቃል ንባዕላ ክተብሎም እንድያ ተሸግሮም እንድያ። ከምዚ ጣልያን ሂቡና ናይ ጣልያን እዩ ናይ ባዕዲ እዩ። እዚ ተሰማሚዕና ክንቅይሮ ንኽእል ኢና፣ it's not a problem። ግን ንሕና ኩናማ እንታይ ኢና ንብል ዘለና? እቲኦም ክመፁ ከለዉ ኣበይ ኢኹም ትነብሩ ምስ በሉ ዓድታት ክነግሩ ከለዉ ኣብዚ ፎረስት ከምዚ ኤሪትሪያ ኤላተራ ማለት ፎረስት ማለት እዩ ብሓፂሩ። ኣብዚ ኢና ንነብር። ሕጂ ንሕና ብኸምኡ ስለ ንሓስቦ እቲ ኤርትራ ሲ ናትና ቃል ኢና ንብላ። ግን ንሕና እቲ ኩናማ ብኩናማ ይኹን ናራ ነቲ ከባቢ እንታይ ይብሎ ነይሩ? ከባቢ ኤርትራ ማለት እዩ። ላገቢቢ ይብሎ ነይሩ። ላገቢቢ ማለት ቀይሕ መሬት ወይ ከምዚ ቀይሕ ዓዲ ንበሎ። ከምቲ ወላወል ምስቲ ኤሪትሪዮስ ሲ ክስታይ ይገብር እዩ ማለት እዩ። ስለዚ ብከምዚ ስለ ንሓስቦ ከም ዓድና እቲ ሽም ሲ ናትና እዩ እምበር ናይ ባዕዲ ኣይኮነን ንዓና ማለት እዩ። ከምኡ ይስምዓና። ስለዚ ብከምዚ ኢና ክንርድኦ ዘለና ማለት እዩ። እቲ ብዛዕባ ናይ ክስታይ ጉዳይ ማለት እዩ፣ ናይዚ ናይ ኤርትራ ከም ኔሽንሁድ ንሓስቦ ዘለና ማለት እዩ። ስለዚ ኣብዚ ስለ ዝተፈጥረ ደሓር እንታይ ይኾኑ እቲ ጥልያን ዋላ ክነብር ከሎ እቶም ኩናማን ናራን እቲ ብጣዕሚ ፒስፉል ዝነበረ እዋን ሲ ሽዑ እዮም ዝብሎ ግዜ ጣልያን ማለት እዩ። ስለምንታይ ብዙሕ ኣይርብሾምን እዩ ነይሩ። መሬት ብዙሕ ኣይምንጥሎምን እዩ። መሬት ከዓ ኣባንዳንት እዩ ነይሩ። ቴክኖሎጂ እውን ኣይነበረን ከምዚ ናይ ሕጂ ናይ መሬት ምስሕሓብ እውን ኣይነበረን። እቲ ጥልያን ከዓ ኣብቲ ቁሸታት ኣይከደን። ኣብቲ ሰብ ዘይብሉ ቦታ እዩ መብዛሕትኡ ግዜ ከይዱ በዓል ዓሊ ግድር ድዩ ገለ ክሓርስ ዝጀመረ ማለት እዩ። ኣብ ሓደ እዋን ጥራሕ እቲ ቁርብ ኮንፍሊክት ዝነበረ ከምዚ ዝተፀዊዑ ሓደ ዝኾነ ፀገም ነይሩ ዝፀዊዖሞ ማለት እዩ። ኣብቲ ኦፊስ ምስ ተፀወዐ ከይዱ እንታይ ገይሩ ኣብቲ ኣኼባስ ከምዚ ቱምባኾ ይሰቲ መስለኒ እቲ ሰብኣይ ጡፍ ኢሉ ኣብቲ ኦፊስ ማለት እዩ። ስለምንታይ ጡፍ ኢልካ ኢልዎ። እንታይ ኣለዎ ድዩ መሬተይ ጡፍ ኢለ። መሬትካ እወ መሬተይ መሬትካ ድዩ ደኣ ንስኻ ሲ ጥልያን ሲ እንተ ብፀገም ደኻ ብገለ ኢኻ መፂኻ ዘለኻ እቲ ፀገምካ ፈቲሕኻ ናብ ዓድኻ ተመለስ። ካብዚ ኸ ኣብዚ ዓድና ኢኻ ትውዶስ ምንም የብልካን። ሕጂ ነቲያ ኖራ ትበሃል እዚኣ ፃዕዳ ኣይፈታን እዩ ነይሩ ኩናማ። እንታይ ይብል እዚኣ ፃዕዳ እዚኣ ንዓኻ ትመስል ንሳ ካበይ ከም ዘምፃእኻያ ንሳ ጥራሕ ሒዝካያ ክብል እምበር እቲ ዝተረፈ ናተይ ኢሉ ክስታይ ገይርዎ ማለት እዩ። ስለዚ እቲ ህዝቢ ሲ ነቲ ጥልያን ሲ ኣፍቂዱሉ እዩ ዝተቐመጠ እምበር ከምዚ ብሓይሉ ኮፍ ዝበለ ክስታይ ኣይነበረን። ስለዚ ስነ ልቦና ናይ ኤርትራውያን ከምኡ እዩ ነይሩ ክብል እየ ዝደሊ። ድሓር እቲ ምስ ተሰጎገ እንዲ እቲ ጥልያን ምስ ከደ እንዲ እቲ ፀገማት ቁሩብ ክመፅእ ዝኽእል ኣብኡ ክንዛረብ እንተኮይንና ምናልባሽ ግዜ ዳ ክወስድ እዩ እምበር እንታይ እዩ እቲ ሃይለ ስላሴ ምስ መፀ ወላ ቀንዲ እቲ ብሄራት ዝነበረ ፀገማት ብብሪቲሽ እንዲ ዝጅምር፣ ብፍላይ ኣብቲ ከባቢና ከምኡ ዓይነት ነቲኦም ብሄራት ከበኣስ ዝጀመረሉ እዋን ነይሩ ማለት እዩ። ብፍላይ ኣብቲ ናይ እድሪስ ኣዋቴ ጉዳይ ቁሩብ ክስታይ እንዲ ዘለና፣ ሪዘርቬሽን እንዲ ዘለና እቲኦም ኩናማ ማለት እዩ። ቅድሚ እቲ ሳውራ ምምፅኡ እቲኦም እንግሊዝ ነቲኦም ሸፋቱ ኦርጋናይዝ ገይሮም ናብቲ ቦታ ከም ዘበኣስዎም ይገብሩ ነይሮም ማለት እዩ። ስለዚ ካብኣቶም ሓደ ነቲ እድሪስ ዓዋተ፣ እድሪስ ዓዋተ ከዓ ፍርቂ ጎኑ ኩናማ እዩ እምበር ናራ ብምሉእ ናራ ኣይኮነን፣ ብምሉእ ትግረ ኣይኮነን። ናቱ ክስታይ ኣለዎ። ሕጂ ክሳብ ኣብ ሓደ እዋን ሰሪቑ ይብልዎ፣ እቲ ብረት ናይ እንግሊዝ ሰሪቑ ሸይጥዎ። ድሓር ነቲኦም ኩናማ ሒዞሞም ከይፈተው ነቲ ክስታይ ኮምፐንሴት ገይሮሞ ማለት እዩ፣ ከፊሎሞ ማለት እዩ። ስለዚ ከምኡ ዓይነት ቁሩብ ፀገማት ነይሩ። ግን እቲ ንናፅነት ምስ ተባህለ እቲ ኣኔክሴሽን ናይ ኢትዮጵያ ምስ መፀ ማለት እዩ፣ እንታይ ገይሮም? እቲ ንናፅነት ኢሉ ምስ ተኣወጀ 61 ምስ ጀመረ ማለት እዩ፣ ሓደ ኤርትራዊ ዝተጠራጠረ ኣይነበረን። ሽዑ ኩሉ እዩ ተሳቲፉ። ወላ ብሬሾ እንተርኢናዮ ሲ መን ይበዝሕ መን ኣይበዝሕን ኣብኡ ክንወዳደር ንኽእል ኢና። ግን ሓደ ዝተረፈ ሰብ ኣይነበረን። እቲ ፀገም ዝነበረ ምናልባሽ ኣብቲ መሪሕነት ድዩ ገለ ቁሩብ ፀገማት ነይሩ። መን መፂኦም ሸፋቱ ድዮም ዝብልዎም እቲኦም ኩናማ ማለት እዩ፣ ሰባት ክሓርዱ ምስ ጀመሩ ናብ ደርጊ ከይዶም ከምዚ ዓይነት ሸፋቱ መፂኦም ሓርዱና ኣለዉ ምስ በለ ደርጊ ከዓ ነቲ ኩነታት መዝሚዙ ማለት እዩ። ሃይለ ስላሴ ይመስለኒ ወረቅ መዝሚዙ ነቲኦም ኩናማ ብረት ከቐብሎም እዩ ጀሚሩ ማለት እዩ። ሕጂ ብከምኡ እቲ ቁርሕንትታት ቁሩብ ነይሩ እምበር ክስታይ ኣይነበረን። ፀገም ዝበሃል ኣብቲ ኔሽንሁድ ናይ ኤርትራውያን ኣይነበረን። እዚ ከዓ ወላ ኣብቲ በቲ ባህልና ክንሪኦ ከለና ኩሉ ግዜ ኣነ እንታይ እብል፣ በቲ ናይ ክስታይና ክንሪኦ ኣለና፣ በቲ ናትና ስርዓተ ክብርታት ድዩ ወላ ባህልና ድዩ ክንሪኦ ኣለና። ክልተ ሰባት ሲ ንፀላኢ ወፊሮም ክኣትዉ ከለዉ እንታይ እዩ፣ እንታይ ማለት እዩ? ፀላኢ መፂኡካስ ከይድካ ክትዋጋእ ከለካ ሲ እቲ ናይ ክልተኻ ደምሲ ሓደ ኢኻ ትገብሮ ዘለኻ። ናይ ክልተኻ ደም ሓደ ምግባር ማለት ቀሊል ነገር ኣይኮነን ኣብ ዓለም። ካብቲ ሓወቦይ ሓወይ ትብሎ ሲ እቲ ምሳኻ ወፊሩ ፀላኢ ዝቐተለ ንሱ እዩ እቲ ሓውኻ ቀንዲ። እዚ እቲ ህዝቢ ኤርትራ ክርዳእ ዘለዎ። እቲ ኣብ ጎረባብትና ዘለዉ ሰባት ብዙሓት እዮም ዘለዉ። ኩናማ ኣለውና ኣብ ትግራይ። ብዛዕባኦም ሲ ንሕና ምንም ፀገም የብልና። ተጋሩ እዮም ግን ኩናማ እዮም። ኣብኡ ክንከይድ ንኽእል፣ ክንነብር ንኽእል ምስኦም። ኣብ ኤርትራ መፂኦም ምስ ክነብሩ ክብሉ። ካብ ዝገርመኩም ሻዕብያ እኮ ካብ ትግራይ መፂኹም ኢላ ሓቲቶ ኣይፈልጥን እዩ። ኣብ ትግራይ ክንከይድ ከለና ጥራሕ እዮም ፈላልዮምና ንዓና። ግን ካብ ትግራይ ዝመፀ ኩናማ ንስኻስ ካብ ትግራይ መፂኻ ተባሂሉ ኣይፈልጥን እዩ። The same with the ዓፋር። ዓፋር እውን ከምኡ እዮም። ኣነ ኣይነበርኩን ግን ዓፋር ሲ they are the same people። ግን ንስኻ ኤርትራዊ ኢኻ ኢትዮጵያዊ ኢኻ ኢሎም ክስታይ ኣይገብሩን። ወይ ብሓንሳብ ንኾን ሲ ብሓንሳብ ክኾኑ ዝኽእሉ እቲኦም ኩናማን ዓፋርን እዮም። ካብ ዝገርመካ they are so close። ቁሩብ እቲ ናይ ትግራይ ትግርኛን ናይ ኤርትራ ትግርኛን ሲ ከምዚ ፍልልይ ኣለና እዮም ዝብሉ። We don't know እቲ ፍልልይ፣ እሶም እዮም ዝፈልጥዎ። ግን ንሕና ኢና ቀንዲ ንቀራረብ ማለት እዩ። እዚ ክሳብ ዘሎ ፀገም ክኸውን ሲ ኣይነበረን። ፀገም ዝፈጥር ነገር ኣይነበረን። ግን ከምዚኦም ተጠቂሞምሉ ማለት እዩ ነቲ ክስታያት። ግን እንታይ ክብል ደልየ፣ እቲ ሕውነት ሲ ኣብቲ ኩናት ኣብቲ በረኻ ከድካ ክትዋጋእ ከለኻ ዘምፃእካዮ ሕውነት እዩ እቲ ቀንዲ ሕውነት እምበር ናይ ደም ሕውነት ጥራሕ ኣይኮነን። ንሃገር ኢልካ ትዋጋእ፣ ንሃገር ኢልካ ተምፅኦ ክስታይ። ስለዚ እቲ ህዝብና እዚ ክመሃር ዘለዎ። ኔሽን ክንብል ከለና፣ ኤርትራ ክንብል ከለና ብምንታይ እያ መፅያ? ብደም እያ መፅያ። ናይ መን ደም? እዚኦም ሰባት ትሽዓተ ብሄራት ድዮም? ዋላ እዚኦም ትሽዓተ ቋንቋታት ድዮም? ብምሉኦም ተዋጊኦም፣ ብምሉኦም ሓደ ተቐቢሮም ብክብሪ ዘምፅዎ ክስታይ እምበር ብናፃ ዝተዋሃበና ነገር የለን። ስለዚ እቲ ህዝብና እዚ ክርዳእ ዘለዎ። እቲ ናይ ፀገም ዘለዎም ናይቲ ናይ ቋንቋ ድዩ ናይ ዓብላልነት ፀገም ዘለዎም ኣለዉ። እቶም ሰባት ማለት ከምቲ ዝጠቀስክዎ ማለት እዩ። ሲስተም ድዩ ምፅዎ እቲ ፀገም ኣብ ኤርትራ ዘሎ ሲስተም፣ ድሓር እቲ ጂኦፖለቲክስ ዝብለኩም ዘለኹ እቲ ናይ ትግራይ ኣብ ኢትዮጵያ ዘሎ ኩነታት ማለት እዩ። እቲ ኢንዲቪጁዋል ሆስቲሊቲ ንብሎ ዘለና ናይ ሃይማኖት ፀገም ኣለዎም። ናይ ሃይማኖት ፀገም ዘለዎ ከዓ ቀንዲ ኣብ ከበሳ ዘሎ ክርስቲያን እምበር ካልእ ኣይኮነን። እቲ ሓቂ ክዝረብ ኣለዎ ኩሉ ግዜ። ኣስላም ድዩ ሰሓብ ግመል ድዩ ገለ ድዩ ፀርፊ ዘውፅኣሉ፣ ዋላ ነቲ ኩናማ እኮ ፀርፊ የውፅኣሉ እዩ። ቆልዓ ኣንጭዋ ገለ ዝብሎ እኮ ካልእ እቶም ናራ እኮ ኣይብሉን እዮም። ዓፋር ኣይብሉናን እዮም። ማንም ሰብ ንዓና በል ኣንጭዋ ይብለናን እዩ። እቲ ኣንጭዋ ምብላዕ እኮ ነውሪ ኣይኮነን። ግን ከምኡ ሽም ዘውፅኣልካ ንሳቶም ጥራሕ እዮም። ኣይተሓዙ ብለይ እምበር። እዚ ከዓ ክመሃርዎ ክኽእሉ ኣለዎም። ኣድሚት ገይሮም ድሓር ክመሃርዎ ክኽእሉ ኣለዎም። እቲ ናይ ሃይማኖት ፀገም ዘምፅኡ ከዓ ንሳቶም እዮም። ንስኻ እስላም ኢኻ ዝብሉ፣ ብቋንቋ ከዓ ከምኡ። እቲ ቋንቋ ዓረብ እኮ ናብ ትግርኛ እዩ ዝቐርብ። ዓይኒ ክትብል ከለካ ዕዩን እዮም ዝብልዎ ምስልኒ፣ ብዙሕ ኣይክእልን እየ። ርእሲ ራስ፣ ስኒ ስኑን ዶ ገለ። እዚ ሲ ንሶም እዮም ናብቶም ኣዕራብ ክቐርቡ ዝነበሮም። ኣነ እኮ ወላ ብቋንቋ ይንዛረብ፣ ኣብ ደማዚን ዘለዉ ድዮም ኣብ ቤንሻንጉል ዘለዉ ድዮም ኣዝማደ እዮም እኮ ንዓይ። ኣብኡ ከይደ ማንም ንስኻ ኩናማ ኢኻ ኢሉ ክስታይ ዝገብረኒ የለን። እቲ ሰንቲመንት ናተይ ከይተረፈ ናብኦም እዩ። ሕጂ ከምዚ ዓይነት ክስታይ ከጥርዩ ሲ ስለምንታይ ዘይከኣሉ እዚኦም ሰባት? እዚ ኢና ክነምህሮም ዘለና ጽቡቅ ገርና ነዚ፣ ብፍላይ እዚኦም ኣሕዋትና ማለት እዩ። ስለዚ ኣለኒ መስለኒ ቁሩብ ግዜ ኣለኒ ዶ? እወ ቀጽል፣ ግዜ ኣለካ ኣይትሽገር። ኦኬ፣ ያ፣ ኤኒወይ ዳርጋ ቀሪበ እንዲ ኣነ እውን። ስለዚ እዚ ክኸውን ዘሎ እቲ ህዝብና ሲ እቲ ርድኢት ብከምዚ ክርዳእ ዘለዎ እንተዘይኮይኑ፣ እቲ ኣብቲ ናይ ጂኦፖለቲክስ ዝንብሎ ዘለና ምስዚ ፀገም ዝመፅእ እንድዩ። እንታይ ነገብር ዘለና፣ እንታይ ዝገብር ዘሎ እቲ ህዝቢ፣ እቲ ጭቆና ምስ በዝሐ ከይፈተወ ናብ ካልእ እዩ ዳይቬት ክገብር ጀሚሩ። ኩናማ እኮ 95 እዩ ጀሚሩ እቲ ኩናት ማለት እዩ። ስለምንታይ እቲ ዝነበረ ፀገማት ምቕንፃል ድዩ እዚ ሕጂ ዝዝረብ ዘሎ ኩሉ ኣብ ኩናማ ካብ 88 ሻዕብያ ካብ ዝኣትዎ እዩ ጀሚሩ። ናፅነት ከይመፀ ስቲል ኩናማ እዚ ኮምፕሌን ከይገበረ ይዋጋእ እዩ ነይሩ ምስ ሻዕብያ ኮይኑ ማለት እዩ። ናፅነት ምስ ኮነ ከዓ ዝገደደ እዚ ላንድ ራሽ ዝብልዎ ናብቲ ሎውላንድ ብፍላይ ናብቲ መሬት ኩናማ ኩሉ ናብኡ ምግዓዝ እዩ ጀሚሩ። እቲ ምግዓዝ ኣይኮነን ፀሊእዎ ዘሎ እቲ ኩናማ። ኩናማ መሬት ናይ ኣምላኽ እዩ ዝብሎ እምበር ናተይ ኣይብልን እዩ መብዛሕትኡ ግዜ። It belongs to God። ከምኡ እዩ ዝኣምን ማለት እዩ። ስለዚ ብዙሕ ናይ መሬት ክስታይ የብሉን፣ ሃነፍነፍ የብሉን፣ ግን ቦታታቱ ኣለዎ። ኩናማ ሃይማኖቱ ኣብ ደገ ክስታይ ዝገብሮ ቤተክርስትያን የብሉን፣ ሃይማኖት ዝበሃል ሽም የብሉን፣ እምነት እዩ ዘለዎ እምበር። ሕጂ ሰብ ኣብ ከምኡ እዩ ኮንፊዝ ኮይኑ። እቲ ኩናማ እንታይ ሃይማኖትካ ብሎ፣ ኣነ ሃይማኖት የብለይን ይብለካ። እንታይ ዳ ትኣምን? ኣምላኽ እየ ዝኣምን። ግን ሃይማኖትካ ኸ? የለን። እንተደሊኻ ወላ ክርስትያን በለኒ ኣስላም በለኒ፣ they don't care። ከምኡ እዮም ዝገብሩ። ካብ ዝገርመኩም ማለት እዩ፣ ወላ ሕጂ ናብ ሪሴትልመንት ክንመፅእ ከለና ሳምታይምስ ንሓቶም እንታይ ሃይማኖትካ ንብሎም፣ ኣታ ዝኾነ ዶ ግበሮ ገለ ብሉኻ፣ ኣይና ይሕሸኒ ብሉኻ። ካብ ዝገርመኩም ማለት እዩ፣ ግን እምነት የብሉን ማለት እዩ ኣይኮነን እዚ። They believe in God። ጋድ ክንብል ከለና ኸ ንሕና ከምቲ ኣንተወይ ክዝረብ ፀንሐ ቋንቋና ሜል ፊሜል ኣይፈልን እዩ። ንስኻ ንስኻ ክልቲኡ ንስኻ ንስኺ ብሓንሳብ እየን ዘለዋ። ስለዚ ጋድ ከዓ ተባዕታይ ኣይኮነን ኣንስተይቲ ኣይኮነትን። ሕጂ ኣብቲ ናይ እንግሊሽ ክትመፅእ ከለኻ ወይ ናይ ትግርኛ ክትብል ከለኻ ኣምላኽ እዩ እዩ እንዳኻ ትብል ከም ተባዕታይ ኢኻ ትሓስቦ። እዚ ንባዕሉ ኮንፊውዥን የምፅሉ እዩ ነቲ ኩናማ ማለት እዩ። ንሕና ኣና ኢና ንብሎ። ኣና ማለት ብሓፂሩ ክሪኤተር ማለት እዩ፣ በቃ ፈጣሪ ቃል ብቃላ ማለት እዩ። እቲ ኩናማ ከዓ ነናሕዱ ዘይትዮም ዘይፈልጥዎ ብካሊእ እዮም ዝትርጉምዎ። ኩናማ ማለት ከምዚ ኖርማል ነገር ማለት እዩ። ከምዚ ብያ ኩናማ ካሶን ተልካስ ኖርማል ዋተር፣ ከምዚ ጥሩይ ማይ ሃበኒ ማለት እዩ። እቲ ሽምና ብከምኡ ዝመፀ፣ እቲ ኣምላኽና ከዓ ክሪኤተር እዩ። ስለዚ እቲ ኣምልኾታት ናይ ኣምልኾ ቦታታት ኣለዎ። ናይ ኣምልኾ ቦታታት ኣበዩ? ኣብቲ ፎረስት እዩ መስዋዕቲ ዝገብርሉ ፍልይ ቦታ ኣለዎ። ሕጂ እቲ መንግስቲ ነዚ ኣብ ግምት ከየተወ ከይዶም ነቲ መሬት ይምንጥሎ። ያዞል እዚ ቦታ ቤተክርስትያንና እዩ፣ ታቦትና እዮም ዝብልዎ። ኣበይ ዘለኻ ኢኻ ንስኻ ቤተክርስትያን ዘይብልካ ወላ ቢልዲንግ ዘይብልካ ሲ ነዚስ ቤተክርስትያን እዩ ትብል ይብሎም፣ ይምንጥልዎ ማለት እዩ። ሕጂ መዓት ስቃይ ሓሊፉ እዚ ህዝቢ እዚ። ሕጂ ብኸምኡ ኣብ ኮንፊውዥን ምስ ኣተወ እቲ ሳውራ ጀሚሩ፣ ካብኡ ወያነ ከዓ እዚ ዕድል ረኺቡ ብኡ ክጥቀም ጀሚሩ ማለት እዩ። ኣነ ንባዕለይ ኣብኡ እየ ከይደ ክሳተፍ ክዋጋእ ጀሚረ ማለት እዩ። 99 እየ ክስታይ ኣትየ። እቲ ውድብ ፅቡቅ ከይድ ነይሩ። እዚ ከዓ ወላ ናይ ኩናማ ሙቭመንት ይበሃል እምበር ቀስ ብቀሲ ነቲ ህዝቢ ሙሉእ ህብረተሰብ ናይ ኤርትራ ክሓቁፍ እዩ ሓሲቡ ነይሩ። እቲ ህዝቢ እውን ከምኡ እዩ ዝብለና ዝነበረ። ኣብ ሱዳን ዝነበረ ትግሬ ድዮም ኩናማ ድዮም ዝወሰዱና ከይተረፉ እዮም ትግርኛ እዮም ናብቲ ክስታይ ዝዓደሙና ማለት እዩ፣ ናብ ትግራይ ንክንከይድ ክንዋጋእ። ስለዚ ብጣዕሚ ፅቡቅ ዝኾነ ዝምድና ነይሩና ማለት እዩ። ነዚ ዝምድና እዚ ግን መን ፀሊእዎ? ወያነ ኣይፈትዎ። ስለዚ ወያነ ከምዚ ክንብል ከለና እቶም ተደናገፅቲ ካልእ እንድዮም ዝሓስቡ። እቲ ሓቂ ክዝረብ ኣለዎ ኩሉ ግዜ። ኣነ ኣብኡ እየ ነይረ። እዚ ባረንቱ ክተሓዝ ከሎ ኣነ ኣብኡ ነይረ። እዚ ቢልዲንግስ ክፈርስ ከሎ ኣብኡ እየ ነይረ። ደቂ ኣንስትዮ ክዕመፃ ከለዋ ኣብኡ እየ ነይረ። ሓንቲ ኣንስቲ ሰበይቲ ማለት መይታ እያ ኣብኡ ክትዕመፅ ማለት እዩ በቶም ወታደራት ኣብ ኣቴና ዝበሃል ዓዲ ቀቲሎማ። ሓሙሽተ እዮም ዓሚፆማ ቀቲሎማ። ግን ተዛሪብና ንፈልጥ። እዚ ኩናት ከምኡ እዩ። ኩናት ሕጊ የብሉን። ሕጂ ተዓሚፅና ኣቢልና ኣቢልና ዝብሎ ዘሎ ብኩሉ ወገን እዩ። እዚ ከዓ ክንዋጋእ ኣይነበረ። የሕዋት ኢና ንሕና ኩላትና። ብናይ ዓይኒ ናይ ኩናማ ክንርኢ ከለና ንሕና ተጋሩ ምስቶም ተጋሩ ክንዋጋእ ከለና እኮ የሕዋትና ኣለዉ ኩናማ፣ ኣዝማደይ ኣለዉ፣ ደቂ ሓትኖታተይ ኣለዉ። ነዚኦም እኳ ክወግእ ዘይከውን ዘይሓሰብናዮ ክስታይ እዮም ዘእትዉና። ነዚ ኩናት እኮ ሕጂ ኩናማ እንታይ ዝብል ናይ ትግርኛ ኩናት እዩ ዝብሎ እኮ። ተጋሩ ትግርኛ ተዛረብቲ እዮም ኣምፂኦምልና እዚ ኩናት፣ ክንገድፈሎም ኣለና ባዕሎም ክዋግኡ። ከምኡ እዩ ዝሓስብ ማለት እዩ ሰብ። ሓቂ ኢኻ፣ ሓደ ኢና፣ እቲ ህዝቢ ሓደ እዩ። ግን ክልተ ዓዲ ስለ ዝኾነ ካብ ክልተ ዓዲ ካብ ሓዝና ካብ ተኸባቢርና ኣሕዋት ኢና፣ ኣትዮም ክበልዑ ክእሉ ንኣቱ ንበልዕ። ቅድሚ ሕጂ እውን ከምኡ እኳ እዩ ነይሩ። ተጋሩ እኮ መፂኦም ኣብ ኤርትራ እዮም ሃብቲሞም ከይዶም። ንሕና ከዓ ኣብ ዓዶም ከድና ዝሃብተምና ኣለና። ስለዚ ክልተ ዓዲ እንታይ ይኹን እምበር ኣትዩ ክስታይ ክገብር፣ ስለዚ ከምዚ ዓይነት ክስታይ ከነጥሪ ክንክእል ኣለና። እቲ ዝምድናስ ከምኡ ክኸውን ኣሎ። ንሕና እውን ባሕሪ ሒዝና ኢልና ሑህ ክንብል የብልና። ከምኡ ዓይነት ፀገማት እውን ኣሎ። ባሕሪ ስለ ዝሓዝና በቃ ኣይንህበኩም፣ እዚኣ ናትና እያ ኣይኮነትን፣ ኩላትና ክንጥቀም ንኽእል ኢና። ንሕና ኢና ተረባሕቲ ወረግ። ስለዚ ኣብኡ ምስ ከድና ማለት እዩ፣ ቀሪበ ምስለኒ ናይ መጨረሻ ክዛረብ። ሕጂ ኣብ ትግራይ ከለኹ ማለት እዩ፣ ኣብኡ ኣቲና ኣይስማዕን እዩ ዘሎ። ገለ ቀፅል፣ ቀፅል። ሚት ገይረያ ዘለኹ። ኦኬ፣ ታንክ ዩ። ኤኒዌይ፣ ሕጂ ኣብኡ ምስ ከድና እሞ እቲ ካብ ባረንቱ ምስ ተመለስና ክንደይ ገዛውቲ እንድና ኣፍሪስና፣ ኣነ እውን ኣብኡ እየ ነይረ ምስኦም። ደስ ኣይበለኒ ናይ እቲ ዝገብርዎ ዝነበሩ ሲ፣ I was not happy። ግን እዚ ኩሉ መሪሑ ዘእተወ እቲ ተቃላሳይ እዩ። እቲ ኩናማን እቲ ኣብኡ ዝነበሩ ናይ ሰደገ ናይ ሳግም እዚኦም እዮም። እቲ ቆረጣ ዶ ገለ እቲ ክስታያት ነርእዮም ዝነበርና ወዲ ዓዲ ስለ ዝነበረ ብኸምኡ እዮም ኣቲና ክስታይ ገይርናዮ። ሕጂ ክንኣቱ ከለና ንሕና በቃ ሻዕብያ ኣኺልዎ ኢልና ኢና ኣቲና። ተመሊሶም እንታይ ደኣ ምስ ተባህለ እንታይ ኢሎም? ህዝቢ ኤርትራ ሲ ኣይበሰለን። እንታይ ኣይበሰለን? ክጭፍጨፍ ኣለዎ ገና ብሻዕብያ ማለት እዩ። ብሓፂሩ ሕፅር ዝበለ ቃል። ሕጂ ናይ ሻዕብያ ቀንዲ ደጋፊ ወያነ እምበር ካሊእ ኤርትራዊ የለን፣ ገለ የለን ክትፈልጡ። ስለምንታይ ሻዕብያ ኣይኮነን ስግኣት ናይ ወያነ፣ ህዝቢ ኤርትራ እዩ። ሻዕብያ እንተጠፊኣ ህዝቢ ኤርትራ ከም ቀደሙ ኣሎ ማለት እዩ። ስለዚ ክዳኸም ኣለዎ፣ ክዳቐቕ ኣለዎ ብፅቡቅ ገይሩ። እዚ ኣብ ኣፍና ኣግሂሎም ኣብ እዝና ዝነገሩና ነገር እዩ። That's why እቲ ህዝቢ እቲ ውድባት ክትንቅር ከሎ ዘይደለዩ። The strongest ውድብ ዝነበረ እኮ ናይ ኩናማ እዩ፣ ኣፍሪሶሞ። ምስቲ ካልእ ከም ዘይሰማማዕ ገይሮም ኣብ ውሽጥና ከዓ ከምኡ። እዚ ሻዕብያ እዩ፣ እዚ ገለ እናሓሰቡ ክንደይ ሰባት ኣጥፊኦምልና። ፋሕ ፋሕ ኣቢሎሞ ሽዑ ማለት እዩ። ነቲ መራሒ ኸ ከምዚ ጃሱስ ገይሮሞ። ነቲ ካልእ ውድባት ከይሰምር፣ እዚ ቆርኔሌዎስ ዝበሃል ዘሎ ሕጂ ኣብ ሻዕብያ ኣትዩ ዘሎ፣ ከምኡ ገይሩ ነቲ ህዝቢ፣ ነቲ ውድባት ፋሕ ከም ዝብል ገይሮሞ። መን እዩ እንተልካ ባዕሎም። ስለዚ እዚኦም ሰባት ክልተ ገጽ ናይ ሓደ ሳንቲም እዮም፣ ናይ ሻዕብያን ናይትን ማለት እዩ። እቲ ከምኡ እዩ ዝገብር፣ እቲ ከዓ ከምኡ እዩ ዝገብር። ክልቲኦም ከይጠፋፍኡ በዚ ወያነ ኢሉ ሕሑብል፣ በቲ ከዓ ሻዕብያ ይሕሑብል፣ ግን ናይ ዝገደደ፣ እቲ ዝገደደ ናይ ወያነ እዩ። ሻዕብያ እኮ ኣትሊስት ንወያነ ከፍርስ ይፍትን እዩ። ጅብሃ ዴምህት ተጠቂሙ ክንደይ ግዜ ከፍርስ ይፈትኑ። ወያነ ግን ነቨር። መጀመርያ ህዝቢ ኤርትራ ክጠፍእ ኣለዎ በሃላይ እሱ። እዚኦም ዘይፈልጡ እቲኦም ተደናገፅቲ ምናልባሽ ካብ ፅልኢ ናይ ሻዕብያ ዝተበገሰ ካልእ ሓሳባት ከምፅኡ፣ ካልእ ክድግፍዎ ከብልዎ ክብሉ። ግን ኣነ ብፐርሰናሊ ዝፈልጦ እዚ ማለት እዩ። ከምዚ ገይሮም እዮም ኩሉ እዚ ክሳብ ሕጂ ኣደናጉዮም፣ እዚ ሕጂ ረኺቦሞ ዘለዉ ናይ ኢዶም እያ። እሱ ብኣፎም ክነግሮም ይኽእል እየ። ይፈልጥዋ እዮም ካሳቶም፣ ናቶም እያ። እምበር ሽዑ ኦርጋናይዝ ተዝገብሩና እሞ ከም ኣሕዋት ተዝርዩና ካልእ እዩ ነይሩ። ካልእ ምስ ተቐይር ነይሩ። ሕጂ እውን ክመሃሩ ክኽእሉ ኣለዎም። እቲ ህዝቢ ሓውና እዩ። እቲ ኣብ ትግራይ ዘሎ እሱ ጥራሕ ኣይኮነን፣ ዓፋር ዘሎ፣ ኣብ ሱዳን ዘሎ፣ ኣብ ኩሉ እቲ ኣብቲ ከባቢና ዘሎ ህዝብና እዩ። ስለምንታይ ኣተኩሮ ናብቲ ትግራይ ጥራይ? እንታይ እዩ? እንታይ እቲ ኣጀንዳ? እቲ ካልእ ንጥፋእ እሱ ንመን እዩ ዘዋፅእ? We don't know። ስለዚ ብመን ክንዋሳእ ንኽእል? እዚ ኩላትና ኣለና። ሕጂ ህዝቢ ኤርትራ ሓደ እዩ። እዚ ተቓሊሱ ዝመፀ ኩሉ እኮ ሕጂ ኣሕዋተይ ኣለዉ ተጋደልቲ፣ ኣዝማዶም እቲኦም ቀንዲ ኣዝማዶም ትብሎም እቲኦም ትግርኛ እዮም። ሒዞም መፁ ናብ ስድራና። ብሓንሳብ ይሓድሩ፣ ይቕንዩ፣ ይኸዱ። ካብዚ ንላዕሊ ሕውነት እንታይ ኣሎ? እንታይ እዮም ደልዮም? ስለዚ እቲ ህዝቢ ሓዊ ኮይኑ ኣሎ። ካብዚ ኮንካ ኣብዚ እቲ ፕሮፓጋንዳ እንዲ ዝሰርሕ ዘሎ ኣብዚ ጥራሕ ክጥንቀቕ ኣለዎ ማለት እዩ። ስለዚ ካብ ሕጂ ንሕና እውን ሓሲብና ኢና። እቲኦም ናይ ስኒት ክስታያት ሲምፖዚየም ይከታተልዎም። ኣነ እኮ ብዙሕ ይከታተልን እየ ነይረ፣ ግን ኣለዉ ናተይ ግሩፕ ማለት እዩ፣ ይከታተልዎ ኣለዉ፣ ይርእይዎ ኣለዉ። ሕጂ ብኢንዲቪጁዋል ከምዚ ኣነ ዝመፃኽዎ ዘይኮነሲ ግሩፕ ኮይንና ከይድና ክንሳተፍ ኣለና። ዝቅየር ነገር እንተሎ ክንቅይሮ ክንክእል ኣለና እዮም ዝብሉ ዘለዉ። ስለዚ ኣብዚ ደው እንተቢለ ሓይሽ። ምናልባሽ ሕቶታት እንተለኩም ድሓር ክትሓቱ ስለ ትኽእሉ፣ it's better to stop here and thank you። የቐንየልና፣ የቐንየልና። ዘይሰርቅ ነጎዳይ ኣብ ሓደ ሰሚሮም ዘይምክቱ ደርጋዊ ወራር ተጎጂሎም ምንድኦም ዘፍርሱ በናምበር እንዳምን ፈሪሱ ተመኽልዮም ናሕዋቶም ዝጎጥዩ ቃልስና እምበር ቃልሲ መን ተሃስዩ። ርጉም ውላድ ሞታይ ዘመዱ ሕማቕ ዜጋ መበላሸው ዓዱ ንዓኽባ በጃኺ እናበሉ ብኤሪትራ ንቃልሳን ዝዋጠጡ ዓሌት ወገን ፈልዮም ዘናቆቱ ሽባዕ ሽመን ሚላ ዘፍረየቶ ራሒል ጎቦ ኮይኖም ዝግብቱ ሽባዕ ሽመን ሚላ ዘፍረየቶ ራሒል ኲናት ስባሕ እንኮ እዩ ዘሎ ምስ ወረርቲ ገና ዘየኽተመ ግጥማት ኣብ ክብሪ ዓውደ ውግእ መሬት ባሕሪ ብኣየር ዘልመመ ኢደይ ኢድካ ኢልና ሓደ ኮይና ክንዲ ምስጓግ ከይወራሪና ጸባጸብቲ ዓጽሚ ዘመድ ኣዝማድ ንእንክሒራ ፈልዮም ይሓብሉና። ጸባጸብቲ ዓጽሚ ዘመድ ኣዝማድ ንእንክሒራ ፈልዮም ይሓብሉና። ዘይሰርፍ ነጎዳ ኣይንጉድ ንሃገረይ ዘይብል ኣይወለድ ኣብ ሓደ ሰሚሮም ዘይምክቱ ንደርጋዊ ወራር ዘይዘብጡ። ህርፋን ሽመት ገንዘብ ዓሚትዎም ንህዝብና ንሓባር ዘይፈልጡ ንውልቃዊ ጉጅላዊ ረብሓ ክቡር ህዝቢ ሃገር ዝሻየጡ ገዲዶማ ሰብኡት ናይ ምድሪ ቤት ክሳድ ሓዎም ብጎዲም ዝሓርዱ ደም ነቢዓ ኣዴና ኤሪትራ ተሓቑኑ ኩሎም ዝወለዱ ደም ነቢዓ ኣዴና ኤሪትራ ተሓቑኑ ኩሎም ዝወለዱ ተወፍዮም ንዝሓለፉ ደቃ ናይ ዘለኣለም ሓወልቶም ኣቑማ ኣፋንያቶም ብወደሳ ምስጋና ናይ ጅግንነት ካባ ተሸሊማ። እንተኾነ ናይዞም መጓኻይቲ መጋበርያ ናይ ተማኽ ጎረቤት ሕልፈታት እዩ ደዎም ይበኸይ ኣይንውዓሉ ናቶም ተካል ሕስረት ሕልፈታት እዩ ብደዎም ይበኸይ ኣይንውዓሉ ናቶም ተካል ሕስረት። ኤሪትራ እንኮ ዝዓድና ንናጽነት ሓርነት ዕላማና በታቲኽና ዕምሪ ገዛእትና ክንምለሳ በቤትና ባዕልና። እንክል ትግሬ ሳኾ ብሌኔታይ ሓማሴናይና ክልስረወታይ ኣስላማይ ክስታናይ እናበልካ ምጉጅጃል ዝተርፍ ንምንታይ? ኣስላማይ ክስታናይ እናበልካስ ምጉጅጃል ዘይተርፍ ንምንታይ? ዘይሰርፍ ነጎዳ ኣይውል ንሃገረይ ዘይብል ኣይውለድ ኣብ ሓደ ሰሚሮም ዘይምክቱ ንደርጋዊ ወራር ዘይዘብጡ ተጎጂሎም እንደኦም ዘፍርሱ እንዳና እምበር እንዳ መን ፈሪሱ ተመኽልዮም ንኣሕዋቶም ዝጎጥዩ ቃልስና እምበር ቃልሲ መን ተሃስዩ።